Hi everybody. ሰላም ኩላትኩም ከመላው ሎም ዓልቲ ድማ ሓሙሽተ ፊደላት ናይ ትግርኛ ክንመሃር ኢና ንሳቶም ከዓ ረ እዚኣ ማለት እዩ ረ ፊደል ሴ ፊደል ሸ ፊደል ቀ ፊደል ቀ ይሄ በባህደ ነንብቦ ረ ሩ ሪ ራ ሬ ር ሮ ሴ ሱ ሲ ሳ ሴ ስ so she shu she sha she she sho ke ku ki ka ke ቆ ናይ መወዳእታ ከዓ ንሎም መዓልቲ ቀ ቁ ቂ ቃ ቀ ቅ ቆ ኣራይዝየን ደጋጊምኩም ተለማመድዎን ኢኹም ብፍላይ እዛ ናይ መወዳእታ ቀ ትብል ዘላ አንጻ በመጽር ቀን ተዳሪና ቀዚያ ዚያ ቀ ማለት እዩ ስለዚህ ዚያ ሩብ ተሸግር ተኸውን ግን ደጋጊምና አንተ ተላሚድናላ እንፈልጣይና አራይ በሉ ቻው ንለው ማለት